ሰላምታና ተቐበሉ። ከመይ ትውዕሉ ዝኸበርኩም ተኸታተልትና? ንሎሚ ሶኒ 20 ሕዳር ዝተዳለወ ዜናዊ መሰናድኦና ንፍልም ኣሎና። ክሳብ ፍጻመ ኣቐዲመ ንምክታልኩም ብኽብሪ ዝዕድም ሊድያ ተኽለማርያም። ብቐንዲ ነጥብታቱ ፍልም። ኣብ ዞባ ማእከል ንግብሪ ጥሪትን ሕርሻን ዝምልከት ርክብ ተኻይዱ። ኣብ ከተማ ከረን ኩሉ መዳያዊ ገስጋስ ደቂ ኣንስትዮ ዝገምገመ ዋዕላ ተቓኒዑ። ኣብ ንኡስ ዞባ እምኒ ሓይሊ መደብ ምጥፋእ መሃይምነት ጽቡቕ ገስጋስ የርኢ ከም ዘሎ ተገምጊሙ። ማሕበር ሃገራት ዓረብ ንኢራንን ሕዝቡላህን ወቒሱ። ቻንስለር ጀርመን ልፍንታዊ መንግስቲ ንምምስራት ዘካየደቶ ፈተነ ፈሺሉ። ሳብማሪን ኣርጀንቲና ንምንዳይ ክካየድ ዝጸንሐ ጻዕሪ ብሕማቕ ኩነታት ኣየር ተዓናቒፉ። ዝርዝር ዜና። ኣብ ዞባ ማእከል ንግብሪ ጥሪትን ሕርሻን ዝምልከት ርክብ ብ15 ሕዳር ኣብ ኣዳራሽ ምምሕዳር እቲ ዞባ ተኻይዱ። ኣብቲ ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ ዝምልከቶም ሰብ መዚ ሚኒስትሪ ፋይናንስ፣ ኣመሓደርቲ ንኡስ ዞባታት ከምኡ እውን ኣብ ምስሳን ጥሪትን ሕርሻዊ ልምዓትን ዝነጥፉ ሓረስቶት ዝተሳተፍዎ ርክብ ኣብ ምእካብ ግብሪ ዝነጥፋ ሽማግለታት ብህዝቢ ክምረጻ ምዃነን ተሓቢሩ። ዋና ኣካየዲ ስራሕ ምምሕዳር ዞባ ማእከል ኣቶ ዘርኢ ተወልደ ብርሃን ኣብ ዝሃቦ መብርሂ፣ ግብሪ መንግስቲ ብሓፈሻ፣ ግብሪ ጥሪትን ሕርሻን ድማ ብፍላይ ምኽፋል ግቡእካ ብምፍጻም ቀጻልነት ዕዮታትካ ምውሓስ ምዃኑ ብምግላጽ፣ ዓመታዊ ዝእከብ ግብሪ ጥሪትን ሕርሻን ዕማም ምምሕዳራት ምዃኑ ብምሕባር፣ ክሳብ 2016 ዘይተኣከበ በቲ ኣቐዲሙ ክስርሓሉ ዝጸንሐ ታሪፍ፣ ካብ 2017 ግና ብመሰረት ሓድሽ ኣዋጅ ቁጽሪ 178/2016 ከም ዝኽፈል ኣነጺሩ። ኣብቲ ሓድሽ ኣዋጅ ሰፊሩ ከም ዘሎ፣ ብጉጅለ ይኹን ብውልቂ ኣብ ሕርሻዊ ልምዓት ዝነጥፉ ን1 ሄክታር ክሳብ 150 ናቕፋ ንዝውንንወን ጥሪት ከም ገመል፣ ከብቲ፣ ፈረስ፣ በቕሊ፣ ኣድግን ጠለበጊዕን ድማ ካብ 13 ናቕፋ ክሳብ 100 ናቕፋ ንሓንቲ ኣብ ዓመት ከም ዝኸፍሉ ኣብሪሁ። ኣብ ሚኒስትሪ ፋይናንስ ዋና ዳይሬክተር ክፍሊ ኣታዊ ውሽጢ ሃገር ኣቶ ዮሃንስ ኢሳቕ ኣብ ዘስምዖ ቃል፣ ምእካብ ግብሪ መንግስቲ ብሓላፍነት ዝዕየ ስራሕ ስለ ዝኾነ፣ ኣብቲ ስራሕ ንዝዋፈራ ሽማግለታት ስልጠና ክውደብ ምዃኑ ሓቢሮም። ተሳተፍቲ ብወገኖም ኣብ ዝሓለፈ ዓመት ዝነበረ ኣሰራርሓን ኣብ ምቕባል ዘይተኣከበ ገንዘብ ዝነበረ ምድንጓያትን ፍታሕ ክናደየሉ ተላብዮም። ኣብ ዝሓለፈ ርብዒ ዘመን ዝተመዝገበ ኩሉ መዳያዊ ገስጋስ ደቂ ኣንስትዮ ዝገምገመ ዋዕላ ኣብ ከተማ ከረን ተኻይዱ ኣሎ። ወኪል ኤሪና ተስፋንኪኤል ገብሬስ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ምዕባለ ደቂ ኣንስትዮ ኣብ ርብዒ ዘመን ኣብ ትሕቲ ዝብል ቴማ፣ ደቂ ኣንስትዮ ዞባ ዓንሰባ ኣብ ዝሓለፈ 25 ናይ ናጽነት ዓመታት ዘመዝገበኦ ዓወታት፣ ዘጋጠመን ብድሆታትን ዝተራእየ ድኽመታትን ዝግምግም ዋዕላ ብ16 ሕዳር ኣብ ከተማ ከረን ተቓኒዑ። ኣብቲ ልዕሊ 350 ተሳተፍቲ ዝተረኽብሉ ዋዕላ፣ ካብ 1991 ክሳብ 2016 ንዝነበረ ኩሉ መዳያዊ ገስጋስን ብድሆታትን ዘብርህ ሸውዓተ መጽናዕታዊ ወረቓቕቲ ቀሪቦም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኣቶ ዓብዱላሂ ኣልኣሚን ኣብ ዘስምዖ መኽፈቲ ቃል፣ እቲ ዋዕላ ንዝተሰላሰለ ንጥፈታትን ኣብ ትግባረ ዝተራእየ ብልጫታትን ሕጽረታትን ብደቂቕ ብምግምጋም፣ ኣብ መጻኢ ዝያዳ ኣድማዒ ስራሕ ንምዕማም ዝሕግዙ ሓሳባትን ለበዋታትን ከፈልፍል ዘለዎ ጽኑዕ እምነት ገሊጹ። ጸሓፊት ህግደፍ ዞባ ዓንሰባ ወይዘሮ ኣመተ ንጉሰ ብወገና፣ ቃልሲ ደቂ ኣንስትዮ ኣብ ሓደ መድረኽን ብሓደ ኣካልን ጥራይ ዘይውዳእ መስርሕ ምዃኑ ብምሕባር፣ ብልጫታትና ብምዕቃብ ንዘለዉና ብድሆታት ብሓባርን ብውሁድ ስራሕን ክንገጥሞም ይግባእ ኢላ። ዋዕለኛታት ኣብ ዝቐረበ ወረቓቕቲ ድሕሪ ምዝታይ፣ ኣብ ኣወዳድባ ዝያዳ ስራሕ ከም ዘድሊ፣ ደቂ ኣንስትዮ ብቑዓት ኮይነን ኣብ ደረጃ ሓላፍነትን መሪሕነትን ኣድማዕትን ኣብነታውያንን ንክኾና፣ ኣብ ትምህርቲ ክደፍኣን ተወዳዳርነተን ከሐይላን፣ ኣብ ቦታ ስራሕ ንኣዴታት ሰራሕተኛታት ዘገልግል መውዓሊ ህጻናት ክዳሎ፣ ሕቶ መሬት ኣቓልቦ ክወሃቦ፣ ቅድሚ ልቓሕን ውህለላን ኣምር ንግዲ ዘስንቕ ስልጠና ክወሃብ ዝብሉን ካልኦትን ርእይቶታት ኣቕሪቦም። ፕረዚደንት ሃማደአ ወይዘሮ ተኻ ተስፋ ሚካኤል ኣብ ዘስምዓቶ መዛዘሚ ቃል፣ ኣብ ኩሉንትናዊ ንጥፈታት ሃገር ተሳትፎ ደቂ ኣንስትዮ እናዓበየን እናሓየለን ይመጽእ እኳ እንተሎ፣ ብዙሕ ዝተርፍ ስራሕ ከም ዘሎ ኣብቲ ዋዕላ ከም እተነጸረ ጠቒሳ፣ ሃማደአ ብዓጸፋ ስራሕ ናብቲ ዝድለ ባይታ ክብጻሕ ከም ዝከኣል ስለ ዝኣምን፣ ምስ ኩሎም መሻርኽቱ ክዓዪ ምዃኑ ገሊጻ። ኣብ መወዳእታ፣ ኣኣብ ዓውደን ኣብነታውያን ንዝኾና ደቂ ኣንስትዮ መተባብዒ ሽልማት ተዓዲሉ። ኣብ ንኡስ ዞባ እምኒ ሓይሊ መሃይምነት ከጥፍኡ ካብ ዝተመዝገቡ እቶም 98 ሚእታዊት ትምህርቶም ብግቡእ ከም ዝዛዘሙ፣ እዚ ድማ ንጽቡቕ ገስጋስ ናይቲ መደብ ዘርኢ ምዃኑ ተገምጊሙ። ብ14 ሕዳር ኣብ ዝተኻየደ ኣኼባ ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር መሪሕ ኪሮስ መሃይምነት ናብ ዝተሓተ ደረጅኡ ንምውራድ ብምውሃድ ምምሕዳራትን መምህራንን ሓያል ጻዕሪ ክካየድ ምጽንሑ፣ ሎሚ ዓመት ኣብ 20 ነቑጣታት ዝወሃብ ዘሎ ትምህርቲ ድማ መርኣያ ናይዚ ምዃኑ ብምጥቃስ፣ ብሰንኪ ሰበኽ ሳግማዊ መነባብሮን መጓሰን ኣብ ግቡእ ዕድሚኦም ናብ መኣዲ ትምህርቲ ክቐርቡ ዘይከኣሉ ደቂ 6 ክሳብ 14 ዓመት ቆልዑ ብመጽናዕቲ ተለልዮም ዳግማይ ዕድል ዝረኽብሉ ባይታ ንምጥጣሕ ይስርሓሉ ከም ዘሎ ገሊጹ። ኣመሓዳሪ ንኡስ ዞባ እምኒ ሓይሊ ኣቶ ብርሃነ መንገሻ ብግዲኡ፣ ኣብ ዝተወሰነ ከባቢታት ናይቲ ንኡስ ዞባ ብሰንኪ ራሕቂ ኣብያተ ትምህርቲ ኣብ መባእታ ደረጃ ምቁራጽ ከም ዝረአ ብምሕባር፣ ነዚ ተርእዮ እዚ ንምግታእ ብውህደት ክስራሕ ተማሕጺኑ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ድማ፣ መስርሕ ምምሃርን ምስትምሃርን ብዘይተሳትፎ ኮምን ምምሕዳራትን ኣድማዕነት ክህልዎ ስለ ዘይክእል፣ ህዝቢ እቲ ንኡስ ዞባ ብተበግስኡ ንምዕባለ ኣገልግሎት ትምህርቲ ንዘካይዶ ዘሎ ንጥፈታት ሞጊሱ። ኣብ ንኡስ ዞባ እምኒ ሓይሊ ኣብ 17 ምምሕዳራት ከባቢ ዝተዘርግሓ 35 ትካላት ትምህርቲ ኣለዋ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ማይ ምነ ንጥፈታት ትምህርቲ ንምግምጋምን ንዝረኣዩ ጸገማት ንምፍታሕን ዝዓለመ ርክብ ብ10 ሕዳር ተኻይዱ። ኣብቶም ዝረኣዩ ቀንዲ ጸገማት ድሕሪ ዝተኻየደ ዘተ ድማ፣ ወለዲ ንተምሃሮ ደቆም ኣብ ምስዳድ፣ ምክትታልን ምትብባዕን ጻዕሮም ከዛይዱ መዘኻኸሪ ቀሪቡ። ኣብ ምምሕዳር ከባቢ ምሕላብ ንኡስ ዞባ ገለብ ፋሕ ኢለን ዝነበራ ዓድታት ድሕሪ ምጥርናፈን መሰረታዊ ማሕበራዊ ኣገልግሎታት ተማሊኡለን። ኣመሓዳሪ እቲ ምምሕዳር ከባቢ ኣቶ ሓምድ ኣስፈዳይ ንኤሪና ኣብ ዝሃቦ ሓበሬታ፣ ዓድታት ገርበት፣ ኖረት፣ ኮረራን ባብ ሓርሽን ኣብ ምሕላብ ብምጥርናፈን ሓሙሽተ መዐደሊ ማይ ነቑጣታት፣ ካብ መዋእለ ህጻናት ክሳብ ማእከላይ ደረጃ ዝተዘርግሓ ኣብያተ ትምህርቲ፣ ከምኡ እውን መደበር ጥዕና ተዋዲዱለን ርጉእ ህይወት ይመርሓ ከም ዘለዋ ሓቢሩ። ሓላፊ መደበር ጥዕና ምሕላብ ተሓጋጋዚ ነርስ መንእሰይ የማነ ክፍለ ገርግሽ ድማ፣ መደበር ጥዕና ምሕላብ ኣብ ርእሲ እቲ ንቡር ዕለታዊ ንጥፈታት ኣገልግሎት ክታበት ትሕትን ልዕልን 5 ዓመት ቆልዑ፣ ከምኡ እውን ምክትታል ነፍሰ ጾራትን መወለዳንን ከም ዝወሃብ ኣብሪሆም። ንኣገልግሎት ትምህርቲ ብዝምልከት ካብ ቤት ትምህርቲ ፍረ ሰላም መምህር በሽር ሑሴን፣ ኣብ ማእከል ምሕላብ 540 ተምሃሮ ዘለውዋ ናይ መባእታን 183 ተምሃሮ እተእንግድ ናይ ማእከላይ ደረጃ ኣብያተ ትምህርቲ ከም ዘለዋ ጠቒሱ፣ ዋሕዲ መምህራን ዘይምህላው ቀጽርን ፍታሕ ክናደየሉ ኣዘኻኺሩ። ነበርቲ ኣብ ዝሃብዎ ርእይቶ፣ ንዝነበሮም ጠለባት ማሕበራዊ ኣገልግሎታት በብመድረኹ ፍታሕ ከም ዝረኸበ ብምሕባር፣ ከቢድ ጾር ኮይንዎም ዘሎ ኣገልግሎት መጓዓዝያ ፍታሕ ክናደየሉ ሓቲቶም። ኣህጉራዊ መዓልቲ ሕማም ሽኮር ኣብ ዞባታት ብዝተፈላለየ ንጥፈታት ተዘኪራ። ወከልቲ ኤሪና ብርሃነ ዓንደ መስቀልን ሓጅ ሜጀርን ዝለኣኽዎ ዜናዊ ጸብጻብ ሸዊት ገብረ ብርሃን። ኣህጉራዊ መዓልቲ ሕማም ሽኮርያ፣ ሽኮርያን ደቂ ኣንስትዮን ብዝብል ቴማ ኣብ ዞባታት ብዝተፈላለየ ንጥፈታት ተዘኪራ። ብ19 ሕዳር ብደረጃ ዞባ ማእከል ኣብ ከተማ ኣስመራ ኣብ ዝተኻየደ መደብ፣ ተምሃሮ ኣብቲ ሕማም ንዝጸንሐ ኣፍልጦን ንቕሓትን ዘበርኽ ጭርሖታት ሒዞም ካብ ብሎኮ ጎዳይፍ ክሳብ ቤት ትምህርቲ ዓይነ ስውራን ኣብርሃ ባህታ ብሰልፊ ተጓዒዞም። ኣቦ ወንበር ማሕበር ሽኮርያ ዞባ ማእከል ሌተናል ኮሎኔል ብርሃነ ገብረማርያም ኣብ ዘስምዖ መደረ፣ ሕማም ሽኮር ኣብ ዓለምና ብዘገምታዊ ለበዳ እናስፋሕፈሐ ንመንእሰያትን ህጻውንትን እውን የጥቅዕ ስለ ዘሎ፣ ንምግጣሙ ዝካየድ ዘሎ ጎስጓሳት ንኽዕወት ኩሉ ኣካል ሕብረተሰብ ብንቕሓት ክዋሳእ ኣዘኻኺሩ። ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ምክትታል ዘይተመሓላለፍቲ ሕማማት ኣቶ ተወልደ ብርሃነ ብግድኡ፣ ኣብ ዞባ ማእከል ኣብ ውሽጢ 10 ተኸታተልቲ ዓመታት ቁጽሪ ሕሙማት ሽኮርያ ካብ 2000 ናብ 9000 ክብ ከም ዝበለ ብምጥቃስ፣ ውሁድ ጻዕሪ ትካላት ጥዕና ከምኡውን ዕዙዝ ኣፍልጦን ናይ ባህሊ ለውጥን ሕብረተሰብ ልዑል ኣድህቦ ዝወሃቦ ምዃኑ ገሊጹ። ኣመሓዳሪ ንኡስ ዞባ ጎዳይፍ ኣቶ ብርሃነ ግርማይ ብግድኡ፣ ሕማም ሽኮር ኣብ ኩሉ ዕድመን ጾታን ዝገሃድ ሕማም ብምዃኑ፣ ሳዕቤናቱ ንምግታእ ኣብ ኣመጋግባን ኣካላዊ ምንቅስቓስን ናይ ባህሊ ለውጢ ምምጻእ ኣገዳሲ ከም ዝኾነ ሓቢሩ። እዚ ከምዚ ኢሉ እንከሎ፣ ኣብ ከተማ ኣቑርደት ኣብ ሕማም ሽኮርያን ሳዕቤናቱን ዘተኮረ ኣስተምህሮ ተዋሂቡ። ኣብቲ ኣጋጣሚ ሞያውያን ጥዕናን ኣባላት ማሕበር ሽኮርያ ዞባ ጋሽ ባርካን ንኹነታት ናይቲ ሕማም ብደረጃ ዓለም፣ ሃገርን ዞባን ዝምልከት መብርሂ ክህቡ እንከለዉ፣ ሕሙማት መድሃኒቶም ብግቡእ ክከታተሉን ኣብ ኣመጋግባኦም ጥንቁቓት ክኾኑን መዘኻኸሪ ቀሪቡ። 14 ሕዳር ኣህጉራዊ መዓልቲ ሕማም ሽኮርያ ብደረጃ ሃገር ኣብ ከተማ ዓሰብ ከም እተዘከረት ይፍለጥ። ክፍሊ ክፍሊ ሕርሻን መሬትን ዞባ ማእከል ሓደስቲ ዝተመደብሉ 326 ኣባላት ብቐንዱ ኣብ ግብራዊ ስራሕ ዘተኮረ ስልጠናታት ሂቡ። እቲ ስልጠና ምክልኻል ቡቕሊ፣ ዘራእትን ኣተኣኻኽባ ሓበሬታ ሜትሮሎጂን ምዕቃብ ሓመድን ማይን፣ ልምዓት መስኖን ምግራብን፣ ሃብቲ እንስሳ፣ ልምዓት ኣሕምልትን ፍረታትን፣ ከምኡ እውን ኣወሳስባን ኣተሓሕዛን ናይ ፍረታት ኣግራብ ዘጠቓለለ እዩ። ብዘይካዚ ኣብ ሕምብርቲ ን190 ሓረስቶት መስኖኣዊ ልምዓት፣ ምሕደራ ማይ፣ ኣተሓሕዛ ናይ ጸባ ከብትን ንህብን፣ ከምኡ እውን ምድላው ባህርያዊ ድኹዒ ዘጠቓለለ ስልጠና ክወሃብ እንከሎ፣ ን85 ሓረስቶት ድማ ብዛዕባ ምርባሕ ንህቢ፣ ናይ ጸባ ከብትን ምርባሕ ደርሁን ፍሉይ ስልጠና ተዋሂቦም። ኣብቲ ናይ ምምራቕ ስነ ስርዓት ዋና ዳይሬክተር ክፍሊ ሕርሻን መሬትን ዞባ ማእከል ኣቶ የማነ ኣባይ ኣብ ዘስምዖ ቃል፣ እቲ ብውሽጣዊ ዓቕሚ ዝተዋህበ ስልጠና ኣብ መንጎ ነባራትን ሓደስትን ናይ ምውርራስ ተመክሮ ዘደንፍዕ ምዃኑ ብምጥቃስ፣ ነቲ እቶም መንእሰያት ብክልሰ ሓሳብ ዝተምሃርዎ ብግብሪ ከም ዝድርዕዎ ዘለዎ እምነት ገሊጹ። ዋና ኣካየዲ ስራሕ ምምሕዳር ዞባ ማእከል ኣቶ ዘርኢ ተወልደ ብርሃን ብግዲኡ፣ ኣብ ቦታ ስራሕ ዝወሃብ ስልጠናታት ኣብ ኣድማዕነት ናይቶም ሓደስቲ ኣባላት ዝህልዎ ኣስተዋጽኦ ብቐሊል ከም ዘይጥመት ብምሕባር፣ ሓረስቶት ውሕስነት መግቢ ንምርግጋጽ ኣብ ዘካይድዎ ጻዕሪ ኣበርክቶኦም ከዕዝዙ ኣዘኻኺሩ። ድሕሪ ዝሓፀር መሰጋገሪት ቀፂሉ ዝቐርብ ዜናታት ወፃኢ ዝኸበርኩም ተዓዘብትና ምክትታልኩም ክትቅፅሉ ደጊመ ብኽብሪ ዕድም። ማሕበር ሃገራት ዓረብ ትማሊ 19 ሕዳር ኣብ ዘቃንዖ ኣኼባ ንኢራንን ምስኣ ጥቡቕ ዝምድና ዘለዎ ዕጡቕ ጉጅለ ህዝቡላህ ናይ ሊባኖስን ወቒሱ። እቲ ማሕበር ኣብቲ ብባሕሬን፣ ኩዌትን ሕቡራት ኢማራት ዓረብን ዝተደገፈ ብስዑዲ ዓረብ ዝተጸውዐ ናይ ሚኒስትራት ጉዳያት ወጻኢ ህጹጽ ኣኼባ፣ ኢራን ኣብ ውሽጣዊ ጉዳያት ሃገራት ዓረብ ንእተካይዶ ዘላ ምትእትታው ሃገራት ዓረብ ኢደን ኣጣሚረን ክርእየኦ ከም ዘይኮና ኣጠንቂቑ። ኣብቲ ኣኼባ ዋና ጸሓፊ እቲ ማሕበር ሓምድ ዓብዱልቀይጥ ኣብ ዘስምዖ መደረ፣ ንከተማ ሪያድ ዕላማ ብምግባር ካብ የመን ዝተተኮሰ ሚሳይል ስርሓት ኢራን ምዃኑ ከም ዝተረጋገጸ ብምንጻር፣ እዚ ኣብነት ናይቲ ኢራን ትኽተሎ ዘላ ንግጭት ዝትኽትኽ ፖሊሲ ምዃኑ ኣፍሊጡ። ስዑዲ ዓረብ ቀንዲ ጠንቂ ናይቲ ኣብ ዞባ ማእከላይ ምብራቕ ተፈጢሩ ዘሎ ግጭታትን ጸጥታዊ ዘይምርግጋእን ኢራን ትኽተሎ ዘላ ፖሊሲ ምዃኑ ምኽሳሳ ይፍለጥ። ብዘይካዚ ስዑዲ ዓረብ ንስጉምትታት ሕዝቡላህ ብምጥቃስ ሊባኖስ ኣብ ልዕሊኣ ኲናት ኣዊጃ ከም ዘላ ምኽሳሳ ይዝከር። ብዘይካዚ ብ11 ሕዳር ካብ ባሕሬን ናብ ስዑዲ ዓረብ ዘይተጻረየ ነዳድን ባህርያዊ ጋዝን ኣብ ምትሕልላፍ ዘገልግል መስመራት ዛጊት ጠንቁ ብዘይተፈልጠ ምኽንያት ድሕሪ ምብርዑ ባሕሬን ንኢራን ከም ዝኸሰሰት ይፍለጥ። ማሕበር ሃገራት ዓረብ ኢራን ኣብ ውሽጣዊ ጉዳያት ሃገራት ዓረብ ጣልቃ ብምእታው ንዞባ ማእከላይ ምብራቕ ጎዝጊዘን ንሰላምን ጸጥታን እቲ ዞባ ዝዘርግን ፖሊሲታት ትኽተል ከም ዘላ ክኸስስ እዚ ናይ ፈለማ ኣይኮነን። ቻንስለር ጀርመን ኣንገላ መርከል ሰለስተ ሰልፍታት ዘጠቓልል ልፍንታዊ መንግስቲ ንምምስራት ዘካየደቶ ፈተነ ሓደ ካብቶም ሰልፍታት ካብቲ መበገሲ ዘተ ብምስሓቡ ከም ዝፈሸለ ተገሊጹ። እቲ ነጻ ዲሞክራሲ ዝተባህለ ሰልፊ ምስቲ መርከል እትመርሖ ዓቃባዊ ሰልፍን ምስኡ ልፍንቲ ክምስርት ዝተሰማምዐ ሓምላይ ሰልፍን ብቐሊል ክፍታሕ ዘይክእል ፍልልይ ከም ዘለዎ ብምግላጽ እዩ ካብቲ ልፍንቲ ስሒቡ። በዚ ድማ ቻንስለር ኣንገላ መርከል ዳግማይ ምርጫ ክካየድ ክትጽዋዕ ከም እትኽእል ይግለጽ። መርከል ልፍንታዊ መንግስቲ ክትምስርት ዘይምኽኣላ ነቲ ኣብ ሓፈሻዊ ባይቶኣዊ ምርጫ ካልኣይ ዝዓበየ መንበር ዝረኸበ ሰልፊ AfD ዓወት ምዃኑ እዮም ተንተንቲ ፖለቲካዊ ኩነታት ጀርመን ዝሕብሩ። ሚኒስተራት ጉዳያት ወጻኢ ሩስያ፣ ቱርክን ኢራንን ብ18 ሕዳር ብዛዕባ ጉዳይ ሶርያ ዘትዮም። ዝርርብ ናይቲ ኣብ ቱርካዊት ከተማ ኣንታልያ ዝተኻየደ ርክብ እኳ እንተዘይተገልጸ፣ ዝመጽእ 22 ሕዳር ንዝካየድ ርክብ መራሕቲ ናይተን ሃገራት ባይታ ንምንጻፍ ክኸውን ከም ዝኽእል ይእመት። ሩስያ፣ ቱርክን ኢራንን ጎኒ ጎኒ እቲ ዘካይድኦ ዘለዋ ስሉሳዊ ርክባት መንጎኛት ብምዃን ቅልውላው ሶርያ ብሰላም ንምዕራፍ ይጽዕራ ምህላወን ይፍለጥ። እዚ ከምዚ ኢሉ እንከሎ፣ ነፈርቲ ውግእ ሩስያ ብ18 ሕዳር ኣብ ኣውራጃ ዲር ኣዙር ናይ ሶርያ ኣብ ልዕሊ ዝርከብ ዕላማታት ዳዕሽ ብዘካየድኦ ደብዳብ ሰብኣውን ንዋታውን ክሳራ ከም ዝወረደ ሚኒስትሪ ምክልኻል ሩስያ ሓቢሩ። እቲ ደብዳብ መቐጸልታ ናይቲ ኣብ ልዕሊ እቲ ግብረ ሽበራዊ ጉጅለ ክካየድ ዝጸንሐ መጥቃዕቲ ምዃኑ ዝገለጸ እቲ ሚኒስትሪ፣ ኣብ ዝጥዕም ግዜን ቦታን ክቕጽል ምዃኑ ኣረዲኡ። ናይ ውግእ መርከብ ኣሜሪካ ብ18 ሕዳር ምስ ናይ ንግዲ መርከብ ጃፓን ብምግጫዋ ንዋታዊ ክሳራ ከም ዝወረደ ተቓሊሑ። ጠንቂ እቲ ኣብ ማያት ጃፓን ዝተኸስተ ግጭት ንምፍላጥ ጽዑቕ መርመራ ይካየድ ከም ዘሎ ዝሓበረ ሓይሊ ባሕሪ ኣሜሪካ፣ ኣብ ልዕሊ መራኽቡ ዘጋጥም ዘሎ ተደጋጋሚ ሓደጋታት ከም ዘሻቐሎ ኣረዲኡ። ኣብ ዝሓለፈ ወርሒ ነሓሰ ኣብ ማያት ሲንጋፖር ኣብ ልዕሊ መርከብ ውግእ ኣሜሪካ ብዘጋጠመ ሓደጋ ምግጫው ብውሕዱ 10 ኣባላት ሓይሊ ባሕሪ እታ ሃገር ከም ዝሞቱ ጸብጻባት የመልክቱ። ዝሓለፈ ወርሒ ነሓሰ ብዝተኸስተ ተመሳሳሊ ሓደጋ እውን ሸውዓተ ኣባላቱ ከም ዝሞቱ ዝጠቐሰ ሓይሊ ባሕሪ ኣሜሪካ፣ ኣብ ኣዘዝትን ምሕደራን ምቅይያር ከም ዝገበረ የረድእ። እንተኾነ ግን በቲ ዝተገብረ ምቅይያር እቲ ሓደጋታት ክጎድል ከም ዘይተራእየ ናይ ቀረባ ተዓዘብቲ ይገልጹ። ሰራዊት ኣፍጋኒስታን ብ19 ሕዳር ኣብ ደቡባዊ ሸነኽ እታ ሃገር ኣብ ልዕሊ ጣሊባን ሰፊሕ ስርሒት ከም ዘካየደ ሓቢሩ። በዚ ኣብ ዞባ ሄልማንድ ዝተኻየደ ስርሒት ብርክት ዝበሉ ኣባላት እቲ ዕጡቕ ጉጅለ ከም እተቐትሉን ኣብ ትሕቲኡ ጅሆ ተታሒዞም ዝጸንሑ 30 ሰባት ነጻ ከም ዝወጹን ኣዘዝቲ ሰራዊት እታ ሃገር ኣፍሊጦም። በቲ ሃንደበታዊ ምንባሩ ዝተገልጸ ስርሒት ኣብ ልዕሊ ጣሊባን ከቢድ ንዋታዊ ክሳራ ከም ዝወረደ እውን ተፈሊጡ። ይኹን እምበር ጣሊባን ናይቲ ኣብ ልዕሊኡ ዝተኻየደ መጥቃዕቲ ሕነ ክፈዲ ምዃኑ ይገልጽ ብምህላዉ፣ ኣብ ልዕሊ ሰራዊትን ኣባላት ጸጥታን ኣፍጋኒስታን ክሳራ ክወርድ ከም ዝኽእል ብኣግኡ ተኣሚቱ ኣሎ። እቲ ዕጡቕ ጉጅለ ኣብ ልዕሊ መዓስከራት እታ ሃገር ከካይዶ ብዝጸንሐ ተደጋጋሚ መጥቃዕትታት ህይወት ብዙሓት ኣባላት ሰራዊትን ጸጥታን ከም ዝጠፍአ ጸብጻባት ይጠቕሱ። ርክብ ብምቁራጽ ደሃይ ኣጥፊኣ ንዘላ ወተሃደራዊት ሳብማሪን ኣርጀንቲና ንምንዳይ ክካየድ ዝጸንሐ ጻዕሪ ኣብቲ ከባቢ ብዘሎ ሕማቕ ኩነታት ኣየር ብኣሉታ ተጸልዩ ከም ዘሎ ተገሊጹ። ነታ 44 ኣባላት ኣሳፊራ ካብ 15 ሕዳር ተሰዊራ ዘላ ሳብማሪን ንምንዳይ ዝካየድ ዳህሳስ ናብ ዝሰፍሐ ከባቢታት ብምዝርጋሕ ክሰፍሕ ምዃኑ ዝሓበረ ኣፈኛ ሓይሊ ባሕሪ ኣርጀንቲና፣ ድሮ 13 ናይ ትሕቲ ባሕሪ መጸናጸኒ ዝተተኽለን መራኽብን ሰለስተ ነፈርትን ተዋፊረን ከም ዘለዋ ኣፍሊጡ። ጎረባብቲ ሃገራት ቺለ፣ ብራዚልን ኡሩጓይን ኣብቲ ናይ ምንዳይ መስርሕ ዝሳተፉ መራኽብን ክኢላታትን ከዋፍራ እንከለዋ፣ ኣሜሪካ እውን ብተመሳሳሊ ክኢላታትን መሳርሒታትን ናብ ኣርጀንቲና ከም ዝለኣኸት ተቓሊሑ። ብመሰረት ኣብቲ ናይ ምንዳይ መስርሕ ተዋፊሮም ዝርከቡ ሰብ መዚ ኣርጀንቲና፣ ካብ ውሽጢ እታ ሳብማሪን ምዃኑ ዝተገልጸ ዝተፈላለየ ፈተነ ደወል ናይ ሳተላይት ቴሌፎን ከም እተኻየደ ብምምልካት፣ እዚ ልዑል ተስፋ ዝህብ ምዃኑ ሓቢሮም። ማእከል ምርምር ጠፈር ኣሜሪካ ናሳ ኣብ መጽናዕቲ ኣከባቢ እትነጥፍ ዘመናዊት ሳተላይት ናብ ጠፈር ወንጪፉ። እዛ ብ18 ሕዳር ዝተላእከት ሳተላይት ኣብ ቀረባ መዓልታት ንጹር ስእልታትን ሓበሬታን ኩነታት ኣየር፣ ሓደጋታት ባርዕ፣ ትንቢታት ደርቅን ካልእን ክትሰድድ ትጽቢት ይግበር። እዛ ሓዳስ ሳተላይት ኣቐዲመን ንተመሳሳሊ ተልእኾ ካብ ዝተወንጨፋ ሳተላይታት ኣሜሪካ ዝማዕበለት ምዃና ዝሓበሩ ሰብ መዚ ናሳ፣ ብተዛማዲ ዝሓሸ ሓበሬታ ክትልእኽ ዘለዎም ተስፋ ገሊጾም። ክቡራት ተዓዘብትና፣ ቀጺሉ ዝቐርብ ዜና ስፖርት እዩ። ምሉእ ትሕዝትኡ ናብ ጋዜጠኛ ስፖርት ሚካኤል ሓድጉ ከስግረኩም እየ። ሰናይ ምክትታል። የቐንየለይ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ሃገራዊት ጋንታ ኤርትራ ክትሳተፎ ዝቐነየት ዙር ሩዋንዳ 2017 ትማሊ ሰንበት ብዝተኻየደ ሻውዓይ ናይ መወዳእታ መድረኽ ተዛዚሙ። ኤርትራዊ ተቐዳዳማይ ክለብ ዳይሜንሽን ዳታ መትከል ኢዮብ ከኣ ካልኣይ ተርታ ብምሓዝ ንውድድሩ ፈጺሙ። እዛ ናይ መወዳእታ መድረኽ ኣብ ከተማ ኪጋሊ ዝተኻየደ ናይ ከተማ ውድድር ኮይና ናይ 120 ኪሎ ሜተር ርሕቀት ዝነበረ እያ። ተቐዳደምቲ ኣብ ሰዓት 40.4 ኪሎ ሜተር እናረገጹ ብሓባር እዮም ናብ ቅጽበታዊ ውድድር ኣምሪሖም። ኣብ መወዳእታ ኸኣ ሩዋንዳዊ ተቐዳዳማይ ክለብ ቲሮር ሳይክሊን ቫለንስ ኒዳያሴንጋ ቀዳማይ ኮይኑ ንውድድሩ ክዛዝም ከሎ፣ ኢትዮጵያዊ ሬድዋን ኢብራሂምን ኣሜሪካዊ ካሜሮን ፓይፐርን ካልኣይን ሳልሳይን ኮይኖም ንውድድሮም ፈጺሞም። ኤርትራውያን ተቐዳደምቲ ዘመዝገቦ ውጽኢት ምስ ንምልከት፣ ተቐዳዳማይ ክለብ ዳይሜንሽን ዳታ መትከል ኢዮብ መበል ሓምሻይ፣ ተስፎም ዑቕባማርያም ካብ ዕዉት 16 ካልኢት ድሒሩ መበል 20፣ ሳይሞን ሙሴ 29 ካልኢት ድሒሩ መበል 23፣ ኣሮን ደብረጽዮን ካብ ዕዉት 2 ደቂቕን 13 ካልኢት ድሒሩ መበል 34፣ ኣማኑኤል ጸጋይ ብ7 ደቂቕን 8 ካልኢትን፣ ናትናኤል መብራህቶም 7 ደቂቕን 21 ካልኢትን ድሒሮም መበል 44 ከምኡ ኸኣ 45 ኮይኖም ንውድድሮም ፈጺሞም። ንዙር ሩዋንዳ 2017 ሩዋንዳዊ ተቐዳዳማይ ክለብ ዳይሜንሽን ዳታ ዮሴፍ ኣሩርያ ብ20 ሰዓትን 21 ደቂቕን 29 ካልኢትን ቀዳማይ ኮይኑ ክዕወተሉ ከሎ፣ ወዲ ክለቡ ዝኾነ መትከል ኢዮብ ከኣ ብ28 ካልኢት ድሒሩ ካልኣይ፣ ተቐዳዳማይ ክለብ ባይክ ኤድ ኬንያዊ ሱሌማን ካንጋኒ ከኣ 1 ደቂቕን 29 ካልኢት ድሒሩ ሳልሳይ ኮይኑ ንውድድሩ ፈጺሙ። ተቐዳደምቲ ሃገራዊት ጋንታ ኤርትራ ዘመዝገቦ ውጽኢት ምስ ንምልከት፣ ተስፎም ዑቕባማርያም ካብ ዕዉት 4 ደቂቕን 26 ካልኢትን ድሒሩ ታሽዓይ፣ ሳይሞን ሙሴ 12 ደቂቕን 59 ካልኢትን ድሒሩ መበል 17፣ ኣሮን ደብረጽዮን 14 ደቂቕን 3 ካልኢትን ድሒሩ መበል 20፣ ኣማኑኤል ጸጋይ 22 ደቂቕን 5 ካልኢትን ድሒሩ መበል 26፣ ናትናኤል መብራቶም ብ27 ደቂቕን 52 ካልኢትን መበል 29 ደረጃታት ብምሓዝ ንውድድሮም ፈጺሞም። ኣባል ሃገራዊት ጋንታ ኤርትራ ናትናኤል መብራቱ ንውድድር ኣንበሳ ዓቐብ ብ48 ነጥቢ ክዕወተሉ ከሎ፣ ደቡብ ኣፍሪቃዊ ኤድዋርድ ግሪን ብ36፣ ጂም ቦስኮ ብ34 ነጥቢ ካልኣይን ሳልሳይን ደረጃታት ብምሓዝን ውድድሮም ከም ዝፈጸሙ ፕሮ ሳይክሊንግ ስታት ኣፍሊጣ። ኤርትራውያን ኣትሌታት ዝሓለፈ ቀዳም ሰንበት ኣብ ዝተፈላለያ ሃገራት ውድድር ኣካይዶም። ዝሓለፈ ቀዳም 18 ሕዳር ኣብ ፊላደልፊያ ሕቡራት መንግስታት ኣሜሪካ ኣብ ዝተኻየደ ናይ 8 ኪሎ ሜትር ውድድር ኤርትራዊ ኣትሌት ዓወት ሃብተ ዓወት ኣመዝጊቡ። ነቲ ኣብ ሮትሃም ዝተባህለ ከባቢ ዝተኻየደ ውድድር ኣትሌት ዓወት 23 ደቂቕን 19 ካልኢትን 62 ንኡስ ካልኢትን ግዜ ምምዝጋብ እዩ ተዓዊትሉ። እዚ ከምዚ ኢሉ እንከሎ ኣትሌታት ህዝቅኤል ተወልደን ኣፈወርቂ ብርሃነን ኣብ ቦሎኝ ቤን ኮልት ኣብ ዝተባህለ ናይ ፈረንሳ ናይ ፍርቂ ማራቶን ውድድር ተሳቲፎም። ህዝቅኤል ከኣ ብ1 ሰዓትን 1 ደቂቕን 14 ካልኢትን ተዓዋቲ ናይዚ ውድድር ክኸውን ከሎ፣ ኣትሌት ኣፈወርቂ ብርሃነ ከኣ ብ1 ሰዓትን 1 ደቂቕን 19 ካልኢትን ሳልሳይ ተርታ ሒዙ። ካብ ዜና ኣትሌቲክስ ከይወጻና፣ ንነዊሕ እዋን ብሰንኪ መጉዳእቲ ካብ ውድድራት ተኣልዩ ዝጸንሐ ገዲም ኣትሌት ሳሙኤል ጸጋይ፣ ትማሊ ሰንበት ኣብ ስጳኛ ኣብ ቫሌንሲያ ማራቶን ተሳቲፉ፣ ንውድድሩ ከኣ ብ2 ሰዓትን 7 ደቂቕን 33 ካልኢትን ምዝዛም ሻድሻይ ተርታ ሒዙ። ናይዚ ዓመት እዚ ዝበለጸ ናይ ኤርትራውያን ናይ ማራቶን ግዜ ዘመዝገበ ሳሙኤል፣ ነቲ ብኣትሌት ያሬድ ኣስመሮም ተታሒዙ ዘሎ ክብረ ወሰን ማራቶን ኤርትራ ክሰብር 7 ካልኢት እየን ተሪፈንኦ ነይረን። ኣብ ዝሓለፈ ዓመታት እውን ሳሙኤል ንክብረ ወሰን ማራቶን ሃገርና ክሰብር ሓንቲ ካልኢት ጥራይ ተሪፋቶ ከም ዝነበረት ዝዝከር ኮይኑ፣ ዝበለጸ ናይ ማራቶን ግዜ ሳሙኤል 2 ሰዓትን 7 ደቂቕን 27 ካልኢትን እዩ። እዚ ከምዚ ኢሉ እንከሎ፣ ኣብ ቻይና ኣብ ዝተኻየደ ፍርቂ ማራቶን ኣባላት ክለብ መረብ ሰቲት ዝኾኑ ኣትሌታት ይከኣሎ ተስፋማርያምን ሉላ ወልደገብርኤልን ተሳቲፎም። ኣትሌት ይከኣሎ ተስፋማርያም ብ1 ሰዓትን 3 ደቂቕን 45 ግዜ ምምዝጋብ ሳልሳይ ተርታ ክሕዝ ከሎ፣ ኣትሌት ሉላ ወልደገብርኤል ድማ 1 ሰዓትን 10 ደቂቕን 31 ካልኢትን ግዜ ምምዝጋብ ንኬንያዊት ኣትሌት ስዒባ ካልኣይቲ ኮይና ተዓዊታ። ንኣስታት ሓደ ዓመት ምስ ጀርመናዊት ክለብ ባይክ ኤድ ተጸንቢሩ ዝተወዳደረ መንእሰይ ተቐዳዳማይ ዓወት ሃብቶም ናብ ስጳኛዊት ኮንቲኔንታል ጋንታ ፖርቴክ ኮሜታ ከም ዝተሰጋገረ ተፈሊጡ። ክለብ ፖርቴክ ኮሜታ ብገዳይም ተቐዳደምቲ ኣልቤርቶ ኮንታዶርን ኢቫን ባሶኑቱንን ሓዳስ ጋንታ ኮይና፣ ኣብ ቀዳማይ ካብ ዝተፈላለያ ሃገራት ንዓወት ወሲኽካ 11 ተቐዳደምቲ ኣፈሪማ ኣላ። እዛ ጋንታ ብዘይካ ንዓወት ኣርባዕተ ካብ ስጳኛ፣ ክልተ ካብ ኢጣልያ፣ ሓሓደ ተቐዳደምቲ ካብ ኣውስትርያን ላክሰምበርግን ሆላንድን ኮሎምቢያን ወሲዳ ኣላ። ኣብ መንእሰያት ተቐዳደምቲ ኣተኪራ ዘላ ክለብ ከም ኣፍራይት ተቐዳደምቲ ንክለብ ትሬክ ሰጋፍሬዶ ክትከውን እያ ተመስሪታ ዘላ። ስለዚ ዓወት ኣብዛ ጋንታ እዚኣ ብሉጽ ብቕዓት እንተ ኣንጸባሪቑ ብቐጥታ ናብ ዓባይ ክለብ ክሰጋገር ተኽእሎ ከም ዘለዎ ተፈሊጡ። ግጥማት ፕሪምየር ሊግ እንግሊዝ ትማሊ ሰንበት ብሓደ ጸወታ ቀጺሉ ነይሩ። ዋትፎርድ ኣብ ሜዳ ንዌስትሃም ብምእንጋድ እያ ተጻዊታ። ኣብ መበል 11 ደቂቕ ካብ ሂውዝ ብዝረኸበታ ሸቶ 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ መበል 64 ደቂቕ ካብ ሪቻርድሰን ካልኣይቲ ሸቶ ስለ ዝረኸበት ከኣ 2-0 ብምዕዋት ነጥባ ኣበሪኻ። ግጥማት ላሊጋ ስጳኛ ትማሊ ሰንበት እውን ቀጺሉ ነይሩ። ካልኣይ ደረጃ ብምሓዝ ንባርሴሎና ተሃድና ዘላ ቫሌንሲያ ናብ ዞባ ካታሎንያ ገይሻ እያ ኣንጻር ስጳኞል ተጻዊታ። ድሕሪ ዕረፍቲ ካብ ኮንዶግቢያን ሳንታሚናም ዝረኸበተን ክልተ ሸቶታት 2-0 ብምዕዋት ነጥባ ኣመሓይሻ። ኣብ ካልእ ጸወታታት ላሊጋ ዝተመዝገበ ውጽኢት ምስ ንምልከት፣ ሌቫንተ ናብ ላስ ፓልማስ ተጓዒዛ 2-0 ክትዕወት ከላ፣ ኣትሌቲኮ ቢልባኦ ኣብ ሜዳ ምስ ቪያሪያል 1-1 ተፈላልያ። ግጥማት ሴሪያ ኢጣልያ እውን ትማሊ ሰንበት ቀጺሉ ነይሩ። ክለብ ኢንተር ሚላን ኣብ ሜዳ ምስ ኣትላንታ እያ ተጻዊታ። ድሕሪ ዕረፍቲ ካብ ማውሮ ኢካርዲ ብዝረኸበተን ክልተ ሸቶታት 2-0 ብምዕዋት ናብ ካልኣይ ተርታ ክትድይብ ከላ፣ ሳምፒዶሪያ ከኣ ንሻምፒዮን ዝሓለፈ ዓመት ጁቬንቱስ 3-2 ስዒራታ ኣላ። ጂኖያ ንክሮቶነ፣ ካግሊያሪ ንኡዲኔዘ 1-0 ክረትዐን እንከለዋ፣ ሳሱሎ ንቤኔቬንቶ 2-1፣ ስፓል ምስ ፊዮረንቲና፣ ቶሪኖ ምስ ኬቮ 1-1 ተፈላልየን ኣለዋ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም። ንሎሚ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ክቡራት ተዓዘብትና፣ ክሳብ ፍጻመ ምሳና ብምጽናሕኩም እናመስገንኩም፣ ዝተረፉ መደባት ኤሪ ቲቪ ሓድገኩም። ብወገነይ ብሩኽ መዓልቲ።